ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 9 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባ ጾሮና ዘራእቲ ኣብ ጽቡቕ ደረጃ ከም ዝርከብ ተገሊጹ። ኣብ ንኡስ ዞባታት ከረን፣ ገለብ፣ ባረንቱን ደገፍ ናውቲ ትምህርቲ ተገይሩ። ኣብ ዞባ ማእከል ኣብ ኣከባብያዊ ጥዕና ውጽኢታዊ ስራሕ ይዕመም ከም ዘሎ ተገሊጹ። ኣብ ዜናታት ወጻኢ፣ እስራኤል ምንቅስቓስ ሓማስን ኣብ ወሽመጥ ቓዛ ምቁራጽ ተኹሲ ክግበር ኣብ ቀዳማይ ገጽ ስምምዕ ከም ዝበጽሑ ተገሊጹ። ህንድን ብራዚልን ንግዳዊ ዝምድነን ንምስፋሕ ኣብ ዘኽእል መርያት ዘትየን። መንግስቲ ዴንማርክ ትሕቲ 15 ዓመት ንዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ክኽልክል ምዃኑ ሓቢሩ። ዝርዝር ዜና። ኣብ ንኡስ ዞባ ጾሮና ሓረስቶት ብዘካየድዎ ጻዕርን ብዝነበረ ህጡር ክራማትን ኣብ 14,380 ሄክታር ዝተዘርኣ ኣእካልን ካልእ ዘራእትን ኣብ ጽቡቕ ደረጃ ከም ዝርከብ ተገሊጹ። ክኢላ ልምዓት ቡቕሊ ኣቶ በሪሁ በየነ ኣብ ዝሃቦ ሓበሬታ፣ ዝርጋሐ ዝናብ ኣብ ሰነን ሓምለን ኣሰካፊ እኳ እንተነበረ፣ ኣብ ነሓሰን መስከረምን ግን እኹልን ጽቡቕ ዝርጋሐን ዝነበሮ ዝናብ ብምውቅዑ፣ 4,435 ሄክታር መሸላ፣ 3,000 ሄክታር ዕፉን፣ 2,600 ሄክታር ጣፍ፣ 2,200 ሄክታር ዳጉሻ፣ 400 ሄክታር ስርናይ፣ 220 ሄክታር ስገም፣ 1,488 ሄክታር ዓተር፣ ከምኡ እውን 36 ሄክታር ናይ ቅብኢ ኣዝርእቲ ለሚዑ ኣብ ደረጃ ምዕጻድን ምሽዋትን በጺሑ ከም ዘሎ ኣብሪሁ። ንዝተመዝገበ መጠን ዝናብ ብዝምልከት ድማ፣ ነቑጣ ጾሮና ኣብ 44 መዓልታት 717.6 ሚሊ ሜተር፣ ነቑጣ ዑና ዓንዶም ኣብ 32 መዓልታት 581 ሚሊ ሜተር፣ ነቑጣ እንዳ ኣባ እስቲፋኖስ ድማ ኣብ 43 መዓልታት 594 ሚሊ ሜተር ከም ዘመዝገባ ዝጠቐሰ ኣቶ በሪሁ፣ መሸላ፣ ዕፉንን ዳጉሻን ኣብ ደረጃ ምሽዋት፣ ጣፍን ስገምን ድማ ኣብ ደረጃ ምዕጻድ በጺሑ ከም ዘሎ ኣረዲኡ። ሓላፊ ቤት ጽሕፈት ሕርሻ ንኡስ ዞባ ጾሮና ኣቶ ሃብትሽ ተኽለብርሃን ብወገኑ፣ ዘራእቲ ክሳብ ኣብ ቆፎኡ ዝኣቱ ዕቱብ ምክትታል ስለ ዘድልዮ፣ ሓረስቶት ኣብ ግራውቶም ኮለላታት እናካየዱ ኣድላይ ክትትል ክገብሩን ዘዝኣኸለ ብግቡእ ክእክቡን፣ ዝኾነ ባልዕ ኮነ ዘይንቡር ነገር ምስ ዝዕዘቡ ድማ ብቕልጡፍ ንሞያውያን ሕርሻ ክሕብሩ ተላብዩ። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ንኡስ ዞባታት ከረንን ገለብን፣ ከምኡ እውን ኣብ ዞባ ጋሽ ባርካ ንኡስ ዞባ ባረንቱ ንልዕሊ 600 ጽጉማት ተምሃሮ ደገፍ ናውቲ ትምህርቲ ተገይሩ። በዚ መሰረት ኣብ ከተማ ከረን ካብ 25 ኣብያተ ትምህርቲ ንዝተዋጽኡ 240 ተምሃሮ ዋጋ 28,476 ናቕፋ፣ ኣብ ንኡስ ዞባ ገለብ ድማ ልዕሊ 7,119 ናቕፋ ናውቲ ን60 ጽጉማት ተምሃሮ ተዓዲሉ። ብዘይካዚ ምስ ቤት ጽሕፈት ትምህርቲ ንኡስ ዞባ ከረን ብምርዳእ ቁጠባዊ ጸገማት ዘለዎም ተምሃሮ ብዘይ ክፍሊት ከም ዝመሃሩ ይግበር ከም ዘሎ ቤት ጽሕፈት ዕዮን ማሕበራዊ ድሕነትን ኣነጺሩ። እዚ ከምዚ ኢሉ እንከሎ፣ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ባረንቱ ን300 ጽጉማት ተምሃሮ ተመሳሳሊ ሓገዝ ገይሩ። ሓለፍቲ ኣብያተ ጽሕፈት ዕዮን ማሕበራዊ ድሕነትን ኣብ ዝሃብዎ ቃል፣ ዓመት መጸ ንጽጉማት ተምሃሮ ዝወሃብ ሓገዛት ምምሕዳራት ከባቢ ኣብ ዝገብሮ መጽናዕቲ ዝተመርኮሰ ምዃኑ ብምሕባር፣ ወለድን ኣለይትን ብሓፈሻ ድማ ሕብረተሰብ ዕላምኡ ብምግንዛብ ቀጻሊ ምክትታል ክገብረሎም ኣተሓሳሲቦም። ጨንፈር ጥዕና ዞባ ማእከል ኣብ 2008 ኣብ ንኡስ ዞባታት ሰረጀቓ በሪኽን ጋላ ነፍሕን ዘተኣታተወ ኮም ዝመርሖ ሓበራዊ ጽሬት ዘተባብዕ ውጽኢት ከም ተረኸቦ ገሊጾም። ኣብቲ ጨንፈር ሓላፊ ኣከባብያዊ ጥዕና ኣቶ ኣብርሃም በላይ፣ ብደረጃ ዓለም ዛጊድ ተፈሊጦም ካብ ዘለዉ ተመሓላለፍቲ ሕማማት እቶም 75 ሚእታዊት ብጉድለት ጽሬት ዝስዕቡ ምዃኖም ብምጥቃስ፣ ሕብረተሰብ ኣከባብያውን ውልቃውን ጽሬት ብምዝውታር ንምክልኻሎም ንቑሕ ኣበርክቶ ከም ዝህልዎ ይግበር ከም ዘሎ ኣገንዚቡ። ኣብ 2006 ኣብ ገጠራት ብዝተገብረ መጽናዕቲ 2 ሚእታዊት ጥራይ ዝነበረ ሸፈነ ተጠቃምነት ዓይኒ ምድሪ፣ ኣብዚ እዋን ናብ 89 ሚእታዊት ከም ዝበረኸ ብምሕባር፣ እዚ መርኣያ ናይቲ እናሰረጸ ዝመጸ ንቕሓት ከም ዝኾነ ኣረዲኡ። ብዞባ ደረጃ እናዓበየ ዝኸይድ ዘሎ ተጠቃምነት ዓይኒ ምድሪ ውጽኢት ተጠርዩ ዘሎ ንቕሓት ምዃኑ ብምጥቃስ ድማ፣ በብእዋኑ ዝካየድ ጎስጓሳዊ ንጥፈታት ርኡይ ውጽኢት ይርከቦ ከም ዘሎ፣ ደግሲ ንምውጋድ ከኣ ዕቱብ ምክትታል ከም ዘድሊ ኣገንዚቡ። ሕብረተሰብ ብሓፈሻ፣ ህጻናት ድማ ብፍላይ፣ ጉዳይ ተመሓላለፍቲ ሕማማት ከይኮኑ፣ እንሰትዮ ማይንን እንምገቦ መግብን ብጽሬት ክተሓዝ፣ ቅድሚ ምምጋብ ድማ ኣእዳው ብማይን ሳሙናን ምሕጻብ ክዝውተር ምዒዱ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ፍሸይ ምራራ ተደኪና ኣብ እትርከብ መደበር ጥዕና ዳንኩር፣ ኣገልግሎት ክታበት ብዓይነትን ስፍሓትን ከም ዝበረኸ ሓላፊ እታ መደበር ተሓጋጋዚ ነርስ ኣቤል ገብረሂወት ሓቢሩ። ኣብታ መደበር ኣገልግሎታት ሕርሲ፣ ክታበት ህጻናት፣ ተመላለስቲ ሕሙማት፣ ወለንታዊ ምርመራን ፋርማስን ከም ዝወሃብ ብምግላጽ፣ ቁጽሪ ናብ ትካል ጥዕና እናተመላለሳ ክንክን ዝገብራ ነፍሰ ጾራትን ኣብ ትካል ጥዕና ዝሓርሳን ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ25.7 ሚእታዊት፣ ሸፈነ ክታበት ህጻናት ድማ ብ27 ሚእታዊት ክብ ከም ዝበለ ገሊጹ። ህጻን እታ መደበር ጥዕና ንክሕደስ ብነበርቲ ተበግሶታት ይውሰድ ከም ዘሎ ዝሓበረ ኣካያዲ ስራሕ ምምሕዳር ከባቢ ፍሸይ ምራራ ኣቶ ዓብዱ ማሕሙድ፣ ደገፍ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ከይፍለዮም ጸዊዑ። ነበርቲ ብጊዲኦም ሳላ እቲ ብሞያውያን ዝወሃቦም ቀጻሊ ኣስተምህሮታት ኣፍልጦኦም ኣብ መዳይ ጥዕና እናበረኸ ከም ዝመጸ ገሊጾም። መደበር ጥዕና ዳንኩር ንምምሕዳር ከባቢ ፍሸይ ምራራ ከምኡ እውን ንከባቢታት መዓልዲ፣ በገሳ፣ ቅሩሕ፣ ምሕላብን ክዋክንን ኣገልግሎት ትህብ። ዝስዕብ ዜናታት ሃገራት ወጻኢ ክኸውን፣ ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። እስራኤል ምንቅስቓስ ሓማስን ኣብ ወሽመጥ ቓዛ ምቁራጽ ተኹሲ ክግበር ኣብ ቀዳማይ ገጽ ስምምዕ ከም ዝበጽሑ ተቓሊሑ። እቲ ስምምዕ ብመንጎኝነት ቀጠር፣ ግብጽን ቱርክን ኣብ ግብጻዊት ከተማ ሻርም ኣል-ሸኽ ክካየድ ኣብ ዝቐነየ ዘይቀጥታዊ ዝርርብ እዩ ተበጺሑ። እዚ ቀዳማይ ገጽ ናይቲ ስምምዕ 50 እስራኤላውያን ጅሆታትን 2000 ፍልስጤማውያን እሱራትን ክልቀቑ፣ ሰራዊት እስራኤል ናብቲ ዝተሰማምዕሉ መስመር ክስሕብን ሰብኣዊ ረድኤት ናብ ቃዛ ክኣቱን ዘጠቓልል እዩ። ክዝተየሎም ዝግባእ ሓያሎ ጉዳያት ከም ዘለዉ እኳ እንተተገልጸ፣ እቲ ስምምዕ ኣብዚ ሳልስቲ ኣብ ተግባር ክውዕል ከም ዝኽእል እዩ ዝግለጽ ዘሎ። ተወሳኺ ዝርዝር ናይቲ ስምምዕ ድሒሩ ክወጽእ ምዃኑ ዝጠቐሰ ፕረዚደንት ዶናልድ ትራምፕ፣ ኣብ ዝመጽእ ቀረባ መዓልታት ናብ ማእከላይ ምብራቕ ክበጽሕ ከም ዝኽእል ኣሚቱ ኣሎ። ፍልስጤማዊ ምንቅስቓስ ሓማስ፣ ፕረዚደንት ትራምፕ ኣብ ወሽመጥ ቓዛ ምቁራጽ ተኹሲ ክግበር ንዘቕረቦ 20 ነጥብታት ዝሓዘ እማመ ብዝምልከት፣ ኣብ ዝሓለፈ ሰሙን መርገጺኡ ዘነጽር መግለጺ ምውጽኡ ዝዝከር እዩ። እቲ ምንቅስቓስ ኣብ ወሽመጥ ቓዛ ህጹጽ ምቁራጽ ተኹሲ ክግበር፣ ከምኡ እውን ኩሎም ብህይወት ዘለዉ እስራኤላውያን ጅሆታትን ኣስከሬናትን ንምርካብ ብመትከል ከም ተሰማምዐ ብምሕባር፣ ኣብ ምሕደራ ወሽመጥ ቓዛን ምፍታሕ ዕጥቅን ዝርከቦ ካልእ ነጥብታት ግና ተወሳኺ ዝርርብ ከም ዘድሊ ገሊጹ እዩ። እቲ ምንቅስቓስ ብተወሳኺ ንምምሕዳር ወሽመጥ ቓዛ ናብ ነጻ ፍልስጤማዊ ኣካል ከረክብ ቅሩብ ምዃኑ እንተኾነ፣ ንዝኾነ ናይ ወጻኢ ምምሕዳር ከም ዘይፍቅድ ኣረጋጊጹ። ፕረዚደንት ትራምፕ ኣብ መጀመርያ ናይዚ ሰሙን እዚ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቓዛ ከብቅዕ፣ ምልውዋጥ እስራኤላውያን ጅሆታትን ፍልስጤማውያን እሱራትን ክካየድ፣ ከምኡ እውን እስራኤል ሰራዊታ ካብ ወሽመጥ ቓዛ ክስሕብ ዝብል እማመ ሰላም ከም ዘቕረበ ዝዝከር እዩ። እቲ እማመ ምሕደራ ወሽመጥ ቓዛ ኣብ ትሕቲ ኣህጉራዊ ኣካል ክጸንሕ ዝብል ከም ዝርከቦ እውን ዝፍለጥ እዩ። እቲ እማመ ሰላም ዝያዳ ንእስራኤል ዘርብሕ ምዃኑ እዮም ክኢላታት ብኣግኡ ክገልጹ ጸኒሖም ዘለዉ። ህንድን ብራዚልን ንግዳዊ ዝምድነን ንምስፋሕ ኣብ ዝኽእል መዳያት ዘትየን። እቲ ኣብ ዝሓለፈ ሳልስቲ ኣብ ከተማ ኒው ደልሂ ዝተኻየደ ናይ ላዕለዎት ሰብ መዚ ዝርርብ ብቐንዱ ወፍሪ ንምስፋሕን ንግዳዊ ምልውዋጥ ክብ ንምባልን ምዃኑ ኣፍሊጠን ኣለዋ። ብዘይካዚ ክልቲኤን ሃገራት ጥዕናን ቴክኖሎጂን ኣብ ዝርከብዎም ካልኦት ጽላታት ክተሓጋገዛ ምዃነን ሓቢረን። ምድንፋዕ ቁጠባዊ ዝምድና ህንድን ብራዚልን ሳዕቤናት ናይቲ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊኤን ዝወሰኖ ወሰኽ ቀረጽ ንምቅላል እወታዊ ተራ ከም ዝህልዎ ይእመት። ፕረዚደንት ትራምፕ ኣብ ልዕሊ ፍርያት እታው ክልቲኤን ሃገራት ናይ 50 ሚእታዊት ወሰኽ ቀረጽ ከም ዝወሰነ ጸብጻባት የረድኡ። መንግስቲ ዴንማርክ ትሕቲ 15 ዓመት ንዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ክኽልክል ምዃኑ ሓቢሩ። ማሕበራዊ መራኸቢታት ንቆልዑ ካብ ግቡእ ኣጠቓቕማ ግዜ የርሕቖም ኣብ ርእሲ ምህላዉ ጠንቂ ጥዕናዊ ጸገማት ይኸውን ከም ዘሎ ብምሕባር እዩ እቲ መንግስቲ ነቲ ስጉምቲ ከም ዝወስድ ገሊጹ ዘሎ። ይኹን እምበር መንግስቲ ዴንማርክ ነቲ ስጉምቲ መዓስ ከም ዘተግብሮ ዛጊድ ኣይሓበረን ዘሎ። እቲ መንግስቲ ተጠቃምነት ተንቀሳቐስቲ ቴሌፎናት ኣብ ኣብያተ ትምህርቲ ኣቐዲሙ ከም ዝኸልከለ ዝዝከር እዩ። ማሕበራዊ መራኸቢታት ኣብ ቆልዑ ካብ ጥቕሙ ጉድኣቱ ይዓቢ ከም ዘሎ ዝሕብራ ሓያሎ ሃገራት ተጠቃምነቱ ክድርታ ምጽንሐን ጸብጻባት የረድኡ። ኣሜሪካ ኲናት ወሽመጥ ቓዛ ወርሒ ጥቅምቲ 2023 ካብ ዝጅምር ንደሓር ልዕሊ 21 ቢልዮን ዶላር ወተሃደራዊ ደገፍ ናብ እስራኤል ከም ዝለኣኸት ትማሊ 7 ጥቅምቲ ዝተዘርግሐ ሓድሽ መጽናዕቲ ኣፍሊጡ። ብመሰረት እቲ መጽናዕቲ ኣሜሪካ ኣብ ቀዳማይ ዓመት ናይቲ ኲናት 17.9 ቢልዮን ዶላር፣ ኣብ ካልኣይ ዓመት ድማ 3.8 ቢልዮን ዶላር ኣጽዋር ዘጠቓልል ወተሃደራዊ ደገፍ ንእስራኤል ከም ዝሃበት ተፈሊጡ። እቲ ወተሃደራዊ ደገፍ ዝተራቐቐ ሚሳይላት፣ ቦምባታት፣ ሄሊኮፕተራት፣ ጸረ ታንኪ፣ ሞርታራት፣ ድሩዓት መካይን፣ ተተኮስትን ካልእን ይርከቦ። ዝበዝሐ ካብቲ ኣብዚ እዋንዚ እስራኤል ኣብ ወሽመጥ ቓዛ ትጥቀመሉ ዘላ ኣጽዋር ብኣሜሪካ ዝተለገሰላ ምዃኑ ዝገለጸ እቲ መጽናዕቲ፣ እስራኤል ብዘይ ፋይናንሳዊ፣ ፖለቲካውን ወተሃደራውን ደገፍ ኣሜሪካ ኣብ ወሽመጥ ቓዛ ክንድዚ ዝኣክል ሰፊሕ ስርሒት ከተካይድ ዓቕሚ ከም ዘይብላ ሓቢሩ። ካብ 2023 ንደሓር ኣሜሪካ ናብ እስራኤል ዝለኣኸቶ ወተሃደራዊ ደገፍ ካብቲ ቅድሚኡ ዝነበረ ዓመት ብ78 ሚእታዊት ከም ዝዛየደ እዮም ኣቐዲሞም ዝወጹ ጸብጻባት ዝጠቕሱ። ኣሜሪካ ንእስራኤል ብምድጋፍ ረብሓታታ ኣብ ዞባ ማእከላይ ምብራቕ ንምስማር እተካይዶ ወተሃደራዊ ወፍሪ ነቲ ኣብ ወሽመጥ ቓዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ እዩ ዝግለጽ። ቀዳማይ ሚኒስትር ብሪጣንያ ኬር ስታርመር ሃገሩ ምስ ህንዲ ዝኸተመቶ ነጻ ንግዳዊ ስምምዕ ኣብ ዝሓጸረ እዋን ክትግበር ከም ዝደሊ ገሊጾም። ቀዳማይ ሚኒስትር ብሪጣንያ ነዚ ዝገለጸ ኣብ ህንዲ ናይ ክልተ መዓልታት ዑደት ንምፍጻም 125 ሰብ መዚ ጽላታት ንግዲ፣ ላዕለዋይ ባህልን ላዕለዋይ ትምህርትን ዝሓቖፈ ልኡኽ መሪሑ ትማሊ 8 ጥቅምቲ ከተማ ሙምበይ ኣብ ዝኣተወሉ እዩ። እቲ ስምምዕ ንክልቲአን ሃገራት ሰፊሕ ዕድላት ዝፈጥር ምዃኑ ቀዳማይ ሚኒስትር ስታርመር ሓቢሩ። እዚ ከምዚ ኢሉ እንከሎ ቀዳማይ ሚኒስትር ስታርመር ሎሚ 9 ጥቅምቲ ምስ ቀዳማይ ሚኒስትር ህንዲ ናሬንድራ ሞዲ ክልተኣዊ ዝርርብ ከካይድ መደብ ተታሒዙ ኣሎ። ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ዝሓለፈ ወርሒ ሓምለ ኣብ ብሪጣንያ ዘካየዶ ዑደት ክልቲአን ሃገራት ነጻ ንግዳዊ ስምምዕ ከም ዝኸተማ ዝዝከር እዩ። እቲ ስምምዕ ኣብ ልዕሊ እታው ፍርያት ዓለባ፣ መካይንን ኣልኮላዊ መስተን ዝኽፈል ቀረጽ ንምንካይን ንንግዳዊ ትካላትን ዝያዳ ዕዳጋ ንምፍቃድን ከምኡ እውን ክሳብ 2040 መጠን ንግዳዊ ምልውዋጥ ብ34 ቢልዮን ዶላር ንምዕባይ ዝዓለመ እዩ። ቻይናን ማሌዥያን ኣብ መፋርቕ ናይዚ ወርሒ እዚ ሓበራዊ ወተሃደራዊ ልምምድ ከም ዘካየዳ ሚኒስትሪ ምክልኻል ቻይና ሓቢሩ። እቲ ስሩዕ ወተሃደራዊ ልምምድ ኣካል ናይቲ ቻይና ምስ ሃገራት ደቡባዊ ምብራቕ ኤስያ ናይ ምክልኻል ምትሕብባር ንምዕባይ ተካይዶ ጻዕሪ ኮይኑ፣ ክመጽእ ዝኽእል ስግኣታት ብሓባር ንምምካት ከምኡ እውን ዞባዊ ሰላምን ርግኣትን ንምርግጋጽ ዝዓለመ ከም ዝኾነ እቲ ሚኒስትሪ ብተወሳኺ ገሊጹ። ኣብቲ ካብ 15 ክሳብ 23 ጥቅምቲ ኣብ ግዝኣት ማሌዝያ ክካየድ ተመዲቡ ዘሎ ልምምድ፣ ካብ ክልቲኡ ወገን 1000 ሰራዊት ከምኡ እውን መራኽብ ኲናት፣ ሄሊኮፕተራትን ካልእ ኣጽዋርን ከም ዝሳተፉ ተፈሊጡ ኣሎ። ኣብቲ ልምምድ ዝሳተፉ 700 ወተሃደራት ቻይና ድሮ ካብ ወተሃደራዊ ወደባት ሺያንጂያንግ ሳንግ ሆንግ ኮንግን ከም እተበገሱ ማዕከናት ዜና ቻይና ኣቃሊሐን። ብዘይካዚ ካልኦት ኣባል ሃገራት ኣስያን እውን ናብቲ ልምምድ ከም ተዓዘብቲ ክሳተፉ ዕድመ ከም ተገብረለን ተሓቢሩ። ቻይና ኣብ 2023 ካምቦድያ፣ ላኦስ፣ ማሌዝያ፣ ታይላንድን ቪየትናምን ዝተሳተፎ ተመሳሳሊ ወተሃደራዊ ልምምድ እንጊዳ ምንባራ ኣይርሳዕን። ፕረዚደንት ሰሜን ኮርያ ኪም ጆንግ ኡን ፕረዚደንት ላኦስ ቶንጌሎን ሶሲሊትን ብ7 ጥቅምቲ ኣብ ከተማ ፒዮንግያንግ ተራኺቦም ኣብ ምሕዛዝ ክልተኣዊ ዝምድና ዘተኮረ ዝርርብ ኣካይዶም። ክልቲኦም መራሕቲ ኣብ መንጎ ሃገራቶም ዘሎ ሓበራዊ ምትሕብባርን ሽርክነትን ምድንፋዕ ከም እተዘራረቡ መንግስታዊት ማዕከን ዜና ሰሜን ኮርያ ሓቢራ። ፕረዚደንት ላኦስ ኣብቲ ኣጋጣሚ ሃገሩ ምስ ሰሜን ኮርያ ዘለዋ ዝምድናን ምትሕብባርን ከተማዕብል ድልውቲ ምዃና ገሊጾም። ፕሬዚደንት ላኦስ ቶንጎሎን ሲሶሊስትን ዝመጽእ ዓርቢ 10 ጥቅምቲ ኣብ ዝካየድ ጽምብል ዝኽሪ ምምስራት ሰልፊ ሰራሕተኛታት ሰሜን ኮርያ ንምስታፍ እዩ ብ7 ጥቅምቲ ከተማ ፒዮንግያንግ ኣትዩ። ቀዳማይ ሚኒስትር ቻይና ሊ ቻንግ እውን ኣብቲ ጽምብል ክሳተፍ ትጽቢት ይግበር። ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ጾሮና ዝራእቲ ኣብ ጽቡቕ ደረጃ ከም ዝርከብ ተገሊጹ። ኣብ ንኡስ ዞባታት ከረን ገለብን ባረንቱን ደገፍ ናውቲ ትምህርቲ ተገይሩ። ኣብ ዞባ ማእከል ኣብ ኣከባቢያዊ ጥዕና ውፅኢታዊ ስራሕ ይዕመም ከም ዘሎ ተገሊጹ። ኣብ ዜናታት ወጻኢ፣ እስራኤል ምንቅስቓስ ሓማስን ኣብ ወሽመጥ ቃዛ ምቁራጽ ተኹሲ ክግበር ኣብ ቀዳማይ ገጽ ስምምዕ ከም ዝበጽሑ ተገሊጹ። ህንድን ብራዚልን ንግዳዊ ዝምድና ንምስፋሕ ኣብ ዝኽእል መዳያት ዘትየን። መንግስቲ ዴንማርክ ትሕቲ 15 ዓመት ንዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ክኽልክል ምዃኑ ሓቢሩ። ንሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጸኩም። ብወገነይ ግን ሰላም።